ሰዓት 9 ኮይኑ ካብ ኣገልግሎት ቴሌቪዥን ኤርትራ ዜናዊ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሓሙስ 8 ሰነ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣሎና። ክሳብ ፍጻሜ ምሳና ክትጸንሑ ብኽብሪ ዝዕድም ተስፋልደት መብራህቱ እየ። ከምቲ ልሙድ ብቐንዲ ነጥብታት ክጅምር። ሃገራዊ መርመራ ሻምናይ ክፍሊ ሎሚ ኣብ መላእ ሃገርን ኣብ ወጻእን ክወሃብ ጀሚሩ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ኣፍዓበት፣ ናቕፋን ኣዶብሓን ዑደት ኣካይዳ። ኮሮና ቫይረስ ተረኺቦም ኣብ ሆስፒታል ተዓቒቦም ዝጸንሑ ሸውዓተ ዜጋታት ሓውዮም ሎሚ ተፋንዮም። ሩስያን ቱርክን ተቋሪጹ ዘሎ ካብ ዩክሬን ብጸሊም ባሕሪ ዝግበር ሰደድ እኽሊ ዳግም ንምጅማር ተዘራሪበን። ሩስያን ሶርያን ሓባራዊ ናይ ነፈርቲ ውግእ ልምምድ ከም ዘካየዳ ኣፍሊጠን። ኣብ ኢራን ባቡር ምድሪ ካብ ሓዲዱ ድሕሪ ምንድልሃጹ ብዝሰዓበ ሓደጋ ብውሕዱ 21 ሰባት ሞይቶም። ሃገራዊ መርመራ ሻምናይ ክፍሊ ማለት ጀነራል ሎሚ 8 ሰነ ኣብ ኩለን ዞባታት ሃገርናን ኣብ ስዑድያን ሱዳንን ክወሃብ ጀሚሩ። እዚ ክሳብ 10 ሰነ ዝቕጽል ሃገራዊ መርመራ 397 ኣብያተ ትምህርቲ ኣብ ዝርከበአን 430 ነቑጣታት ዝካየድ ኮይኑ፣ ሓሙሽተ ዓይነታት ትምህርቲ ማለት ቁጽሪ፣ እንግሊዝ፣ ማሕበራዊ ትምህርቲ፣ ትምህርቲ ዜግነትን ስነ ፍልጠትን የጠቓልል። እቲ ፈተና ኣብ ስዑዲ ዓረብ ኣብ ክልተ ነቑጣታት ሪያድን ጅዳን፣ ኣብ ሱዳን ድማ ኣብ ከሰላ ይወሃብ ኣሎ። ኣብ ናይ ሎሚ ዓመት ሃገራዊ መርመራ ሻምናይ ክፍሊ ካብ ዝሳተፉ 56,558 ተምሃሮ፣ እተን ኣስታት 48 ሚእታዊት ደቂ ኣንስትዮ ክኾና እንከለዋ፣ ጠቕላላ ቁጽሪ ተፈተንቲ ምስ ናይ ዝሓለፈ ዓመት ክነጻጸር እንከሎ ብ11 ሚእታዊት ይዓቢ። ተፈተንቲ ኣብ ስሩዕ መኣዲ ትምህርቲ ዝጸንሑ፣ ብምሸታዊ ዝመሃሩ ዝነበሩ፣ ከምኡውን ኣባላት ሓይልታት ምክልኻልን ኣብ ኣገልግሎት ተሃድሶ ሰምበል ዝርከቡን እዮም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ንኩነታት ኣብ ንኡስ ዞባታት ዝርከብ ትካላት ማሕበራዊ ኣገልግሎት ንምዕዛብ ዑደት ብምክያድ ምስ ዝምልከቶም ኣካላት ዘትያ። ወኪል ኤሪና ደምሳስ ጸጋይ ብመልክዕ ጸብጻብ ንዘዳለዎ ትሕዝቶ ሊድያ ተኽለማርያም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ኩነታት ማሕበራዊ ኣገልግሎትን ንጥፈታት ሕርሻን ንምዕዛብ፣ ከምኡ እውን ምስ ኣመሓደርቲ ምምሕዳራት ከባቢ፣ ዓበይቲ ዓድን ኣነባበርትን ንምምይያጥ፣ ኣብ ንኡስ ዞባታት ኣፍዓበት፣ ናቕፋን ኣዶብሓን ዑደት ኣካይዳ። ኣብቲ ካብ 1 ክሳብ 6 ሰነ ዝተገብረ ዑደት፣ ምስ ወከልቲ ህዝቢ ኣብ ዘካየደቶ ርክባት ወይዘሮ ኣስመረት፣ ኣብ ኩነታት ትምህርቲ፣ ጥዕና፣ ቀረብ ማይ፣ ማእቶታዊ ልምዓትን ዝረአ ሕጽረታትን፣ ከምኡ እውን ምሕደራን ኣተሓሕዛ ንብረትን ገንዘብን ዝምልከት መብርሂ ክወሃብ እንከሎ፣ ዘጓንፉ ጸገማት ብዘላቕነት ብዛዕባ ክፍትሕሉ ዝኽእሉ ኣገባባት ሓሳባት ቀሪቡ። ወከልቲ ህዝቢ ብግዲኦም ኣብ ኣገልግሎታት መጓዓዝያ፣ ቴሌፎን፣ ቀረብ ማይን ጥዕናን ዘጋጥም ጸገማት ቅልጡፍ ፍታሕ ክናደየሉ ተላብዮም። ወይዘሮ ኣስመረት ብዘይካዚ፣ ብምትሕብባር ህዝብን መንግስትን ኣብ ምምሕዳራት ከባቢ ባቕላ ዝተዋደደ ማሕበራዊ ኣገልግሎታት ድሕሪ ምዕዛብን ምስ ዝምልከቶም ኣካላት ድሕሪ ምምይያጥን፣ ማይን ሓመድን ንምዕቃብ፣ ቀረብ ማይ ንምውሓስ፣ ጽርግያታት ንምጽጋንን መበቆላውያን ኣግራብ ንምዕቃብን ብህዝቢ ንዝግበር ዘሎ ወፈራታት ብምምጓስ ብዝሓየለ ክቕጽል ተላብያ። ኣብ ኣግራዕ ተሓት ንኡስ ዞባ ናቕፋ ድማ ሽግር ጽሩይ ዝስተ ማይ ህዝቢ ክፈትሕ ትጽቢት ዝግበረሉን ኣብ ደረጃ ምዝዛም በጺሑ ዘሎን ብጸሓያዊ ጸዓት ዝሰርሕ ፕሮጀክት ማይ፣ ከምኡ እውን ሕርሻዊ ልምዓት ንምስፋሕ ዝስራሕ ዘሎ መእለዪ ውሕጅን ክሕረስ ዝኽእል መሬትን ተዓዚባ። ኣብ ንኡስ ዞባ ኣፍዓበት፣ ጸገማት ቀረብ ማይ ብዘላቕነት ክፍትሓሉ ብዛዕባ ዝኽእል ኣገባብ ምስ ዝምልከቶም ኣካላት ድሕሪ ምምይያጥ ድማ፣ ኣብ ሆስፒታል ኣፍዓበት ዘሎ ህንጻውን ትሕተ ቅርጻውን ጸገማት ብዛዕባ ዝቃለለሉ ኣገባብ ምስ ክኢላታትን ኣመሓደርትን ናይታ ሆስፒታል ዘትያ። ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሸውዓተ ዜጋታት ሓውዮም ሎሚ ተፋንዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9,768 በጺሑ ኣሎ። 9,660 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓሙሽተ ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና 8 ሰነ 2022። ኣብ ንኡስ ዞባ ማይ ምነ እትርከብ መደበር ፈልሲ ማያት ኳሮ ብምኽንያት 20 ሰነ ንዝካየድ ናይ ምግራም መደብ ልዕሊ 150,000 ፈልስታት ኣዳልያ ከም ዘላ ተሓቢሩ። ኣካያዲ ስራሕ እታ መደበር ፈልሲ ኣቶ ተስፋጋብር ብርሃነ ንኤሪና ኣብ ዝሃቦ ሓበሬታ፣ ዓየ፣ ቀንጠብ፣ ጋባን ሓንሰን ዝኣመሰሉ 14 ዓይነታት ኣግራብ ኣፍሊሶም ከም ዘለዉ ብምጥቃስ፣ ብደረጃ ትካላትን ውልቀ ገረብትን ንምትካሎም መደብ ከም ዘሎ ኣፍሊጡ። ኣቶ ተስፋጋብር ኣስዒቡ፣ ብሰንኪ ሕጽረት መሳለጥያታት ተዳኺሙ ዝጸንሐ ንጥፈታት እታ መደበር ንምብርባርን ንምምዕባልን ምምሕዳር ዞባን ንኡስ ዞባን ንዝገብርዎ ኣበርክቶ ሞጊሱ። ብውልቆም ፈልስታት ክወስዱ ዝሓቱ ገረብቲ ቁጽሮም እናሰሰነ ምምጽኡ መርኣያ ሰሪጹ ዘሎ ንቕሓት ከም ዝኾነ ዝሓበሩ ሰራሕተኛታት እታ መደበር ፈልሲ ብወገኖም፣ ጠለብን ቀረብን ንምምጥጣን መደብ ተታሒዙ ከም ዘሎ ገሊጾም። ኣብ 1998 ስርሓ ዝጀመረት መደበር ፈልሲ ማያት ኳሮ፣ ሽዱሽተ ደቂ ኣንስትዮ ዝርከብኦም 15 ሰራሕተኛታት ኣለውዋ። ዜና ዕረፍቲ። ዋና ኣካያዲ ስራሕ ሃገራዊ ኮርፖሬሽን መድሕን ኤርትራ ናይ ብርኪ ማሕበር ኣቶ ዘርኡ ወልደሚካኤል ተስፋዝጊ፣ ኣብ ውሽጢ ሃገርን ወጻእን ሕክምናዊ ክንክን ክገብር ድሕሪ ምጽናሕ፣ ብ7 ሰነ ኣብ መበል 72 ዓመት ዕድሚኡ ዓሪፉ። ኣቶ ዘርኡ ኣብ ዝተፈላለያ ሃገራት ኣብ ዓውዲ ኢንሹራንስ ክሰርሕ ድሕሪ ምጽናሕ፣ ኣብ 1991 ጠቕሊሉ ናብ ሃገር ብምእታው፣ ከም ዋና ኣካያዲ ስራሕ ሃገራዊ ኮርፖሬሽን መድሕን ኤርትራ፣ ካብ 2008 ድማ ኣብ ደቡብ ሱዳን ንዝርከብ ትካል መድሕን ኒው ሱዳን ብምምራሕ፣ ን30 ዓመታት ንሃገሩን ህዝቡን ብተወፋይነት ኣገልጊሉ። ብዘይካዚ ኣቶ ዘርኡ ኣብ 1980ታት ኣብ ሓፋሽ ውድባት ህዝባዊ ግንባር ሓርነት ኤርትራ ተሰሪዑ፣ ኣብቲ ናጽነት ንምምጻእ ዝተገብረ ቃልሲ ኣበርክቶ ገይሩ እዩ። ኣቶ ዘርኡ ወልደሚካኤል በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 8 ሰነ ኣብ መካነ መቓብር ጸጸራት ኣስመራ ተፈጺኑ። ሃገራዊ ኮርፖሬሽን መድሕን ኤርትራ ብዕረፍቲ ኣቶ ዘርኡ ወልደሚካኤል ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መሳርሕቱን ፈተውቱን ጽንዓት ይሃብኩም ይብል። ሎሚ ኣብ ዝተዛዘመ ውድድር ኣድሪያቲኮ ሎኒካ ክሳተፍ ዝቐነየ ኣባል ኢጣልያዊት ክለብ ድሮንሆፐር ኣንድሮኒ ጂያኮላቲ ናትናኤል ተስፋጽዮን ኣንጸባራቒ ዓወት ኣመዝጊቡ። ኣብዚ ሓሙሽተ መድረኻት ዘጠቓለለን ልዕሊ 100 ተቐዳደምቲ ዝተሳተፍዎን ውድድር፣ ወዲ 23 ዓመት ናትናኤል ብሓፈሻ ኣብ ናይ ብጫ ማልያ ካልኣይ፣ ኣብ ናይ ነጥቢ ሓምሻይ፣ ኣብ ናይ ኣንበሳ ዓቐብ ቀዳማይ፣ ኣብ ናይ ትስፉው መንእሰይ ድማ ካልኣይ ደረጃ ብምሓዝ ውድድሩ ዛዚሙ ኣሎ። ናትናኤል ተስፋጽዮን መድረኽ ንግስቲ ኣብ ዝተሰምየት ዓቐብ ዝዓብለሎ ካልኣይ መድረኽ ናይዚ ውድድር ብልዑል ብቕዓት ቀዳማይ ከም ዝወጸ ዝዝከር እዩ። እዚ ከምዚ ኢሉ እንከሎ፣ ምስ ኢጣልያዊት ክለብ ዝተሰለፈ ሄኖክ ሙሉብርሃን ንብጫ ማልያ ኣብ ዝተኻየደ ውድድር መበል 22፣ ኣባል ክለብ ኲቤካ ኤፍሬም ገብረሂወት ድማ መበል 42 ተርታ ሒዞም። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቕጽሉ ደጊምና ብኽብሪ ንዕድም። ሚኒስተራት ጉዳያት ወጻኢ ሩስያን ቱርክን ተቋሪጹ ዘሎ ካብ ዩክሬን ብጸሊም ባሕሪ ዝግበር ሰደድ እኽሊ ዳግም ንምጅማር ከም ዝተዘራረቡ ተቓሊሑ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ምስ ቱርካዊ መዘንኡ መፍሉት ካቩሶግሉ ሎሚ 8 ሰነ ኣብ ከተማ ኣንካራ ኣብ ዘካየዶ ርክብ፣ ሃገሩ ነቲ መስርሕ ንምስላጥ ድልውቲ ከም ዘላ ብምጥቃስ፣ ዩክሬን ቅሩብነታ ከተዕዝዝ ጸዊዑ። ብሰንኪ ኲናት ዩክሬን እቲ ብጸሊም ባሕሪ ክካየድ ዝጸንሐ ሰደድ እኽሊ ተሰናኺሉ ከም ዘሎ፣ ከም ሳዕቤኑ ድማ ኣብ ሓያሎ ሃገራት ዋጋታት እኽሊ ከም ዝነሃረ ጸብጻባት የረድኡ። ዩክሬን ብሰደድ እኽሊ ብደረጃ ዓለም ራብዓይ ደረጃ ከም እትስራዕ ይጥቀስ። ብሰንኪ ኲናት ዩክሬን ኣብ እኽሊ ጥራይ ዘይኮነ፣ ኣብ ካልኦት መሰረታውያን ሃለኽቲ ነገራት እውን ናህሪ ዋጋታት ይረአ ከም ዘሎ ይግለጽ። እዚ ከምዚ ኢሉ እንከሎ፣ ሚኒስተራት ጉዳያት ወጻኢ ሩስያን ቱርክን ኣብ ጉዳይ ሶርያ ዘተኮረ ዝርርብ ከም ዘካየዱ ተቓሊሑ። ሩስያን ሶርያን ሎሚ 8 ሰነ ሓባራዊ ናይ ነፈርቲ ውግእ ልምምድ ከም ዘካየዳ ሰበስልጣን ሚኒስትሪ ምክልኻል ክልቲኤን ሃገራት ኣፍሊጦም። እቲ ኣብ ክሊ ኣየር ሮራታት ጎላን ዝተኻየደ ልምምድ ዝተራቐቓ ነፈርቲ ውግእን ደብደብቲ ነፈርትን ዘሳተፈ ምንባሩ ሚኒስትሪ ምክልኻል ሩስያ ሓቢሩ ኣሎ። ሩስያን ሶርያን ኣብ ዝሓለፈ ወርሒ ጥሪ እውን ኣብቲ ከባቢ ተመሳሳሊ ወተሃደራዊ ልምምድ ኣካይደን ምንባረን ጸብጻባት ይጠቕሱ። ሩስያ ልኡላውነትን ግዝኣታዊ ሓድነትን ሶርያ ንምውሓስ ብፍቓድ መንግስቲ ሶርያ ኣሃዱታታ ኣሳፊራ ከም ዘላ ይግለጽ። ኣብ ምብራቓዊ ሸነኽ ኢራን ህዝቢ ኣብ ምምልላስ ዝነጥፍ ባቡር ምድሪ ካብ ሓዲዱ ድሕሪ ምድልሃጹ ብዝሰዓበ ሓደጋ ብውሕዱ 21 ሰባት ከም ዝሞቱ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። እቲ ባቡር ኣብ ኩዕታ ምስ እትነጥፍ ዓባይ መኪና ድሕሪ ምግጫዉ ነቲ ሓደጋ ከም ዝተቓልዐ ዝገለጹ ሰብ መዚ ኢራን፣ ህሱያት ዝርከብዎም ሓያሎ ቆሲሎም ምህላዎም ኣፍሊጦም። ነቲ ሓደጋ ብዝምልከት ተወሳኺ መርመራ ይካየድ ከም ዘሎ ክፍለጥ ተኻኢሉ ኣሎ። ኣብ ኢራን ሓደጋታት ባቡር ምድሪ ከጋጥም ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ኣብ ጀርመናዊት ከተማ በርሊን ሎሚ 8 ሰነ መኪና ኣብ እኩብ ህዝቢ። ተኸታታሊ ፈተነ ኣዕነውቲ ኣጽዋር ሰሜን ኮርያ ከቢድ ጸጥታዊ ስግኣት ኮይንወን ዘሎ ኣሜሪካ፣ ደቡብ ኮርያን ጃፓንን ሎሚ 8 ሰነ ኣብ ከተማ ሶል ደቡብ ኮርያ ስሉሳዊ ናይ ላዕለዎት ሰብ መዚ ጉዳያት ወጻኢ ርክብ ኣካይደን። ኣብቲ ሚኒስተራት ጉዳያት ወጻኢ ደቡብ ኮርያ፣ ጃፓንን ምኽትል ጸሓፊ ጉዳያት ወጻኢ ኣሜሪካን ዘካየድዎ ርክብ፣ ሰሜን ኮርያ ፈጢራቶ ዘላ ጸጥታዊ ስግኣት ንምብዳህ ዘኽእል ወተሃደራውን ጸጥታውን ሽርክነት ክድንፍዕ ከም ዝተሰማምዑ ተሓቢሩ። ሰሜን ኮርያ ድሕሪ 2017 ንፈለማ እዋን ፈተነ ኒውክሌሳዊ ኣጽዋር ንምክያድ ምድላዋታ ተጻፍፍ ከም ዘላ ዝኸሳ ኣሜሪካ፣ ደቡብ ኮርያን ጃፓንን ኣብዚ ናይ ሕጂ ርክብ ጸጥታዊ ስግኣት ሰሜን ኮርያ ንምብዳህ ክውሰድ ኣብ ዘለዎ ስጉምታት ኣተኲሮም ከም ዝተዘራረቡ እዩ ዝግለጽ። ኣብ ዝሓለፈ ቀረባ እዋናት ሰሜን ኮርያ ድሕሪ ዘካየደቶ ተኸታታሊ ፈተነታት ሚሳይል፣ ኣሜሪካን ደቡብ ኮርያን መልሰ ግብሪ ምዃኑ ዝሓበረኦ ተመሳሳሊ ፈተነ ከም ዘካየዳ ይፍለጥ። ሰሜን ኮርያ ዝኾነ ፈተነ ኒውክሌሳዊ ኣጽዋር ምስ እተካይድ ተሪር መልሰ ግብሪ ከም ዝወሃቦ እያ ኣሜሪካ ተጠንቅቕ ዘላ። ኣሜሪካ ኣብ ልዕሊ ሰሜን ኮርያ ጸቕጢ ንምፍጣር ኣብ ዞባ ኤስያ ምስ ዘለዋ መሻርኽታ ወተሃደራዊ ዝምድና ከተዕቢ ምጽንሓ ይጥቀስ። ኮሚሽን ኤውሮጳ ኣብቲ ኣህጉር ኣብ ዕዳጋ ዝወርድ ዘሎ ፍርያት ዝተፈላለያ ኩባንያታት ዝኾነ ባተሪ ብምምላእ ኣብ ኣገልግሎት ዝውዕል ዘመናዊ ኤሌክትሮኒካዊ ኣቕሑ ናይ መምልኢ ባትሪ መዋሰቢ ሓደ ዓይነት ክኸውን ትማሊ 7 ሰነ ወሲኑ። በቲ ካብ 2024 ተግባራዊ ዝኸውን ለውጢ፣ ዝኾነ ኣብቲ ኣህጉር ንመሸጣ ዝውዕል ተንቀሳቓሲ ቴሌፎን፣ ካሜራ፣ ታብሌታትን ካልእ ኤሌክትሮኒካዊ ኣቕሑን USB-C ዝዓይነቱ መዋሰቢ ኣፍደገ ክህልዎ እዩ። እዚ ስጉምቲ እዚ ተገልገልቲ ባተሪ ዝጥቀሙሉ ኤሌክትሮኒካዊ ንብረት ንምምላእ ክገጥሞም ዝጸንሐ ጸገማት ኣብ ምእላይ፣ ከጋጥሞም ዝጸንሐ ተወሳኺ ወጻኢታት ኣብ ምውጋድ ደገፍ ከም ዘለዎ እዩ ኮሚሽን ኤውሮጳ ገሊጹ። ዓርሞሸሻውያን ትካላት ምምዕባል ሓድሽ ቴክኖሎጂ፣ እቲ ለውጢ ኣብ ምህዛዊ ገስጋስ ዕንቅፋት ከም ዝኸውን እየን ክምጉታ ጸኒሐን። ንሎሚ ረቡዕ 8 ሰነ ምሸት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ሃገራዊ መርመራ ሻምናይ ክፍሊ ሎሚ ኣብ መላእ ሃገርን ኣብ ወጻእን ክወሃብ ጀሚሩ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ኣፍዓበት፣ ናቕፋን ኣዶብሓን ዑደት ኣካይዳ። ኮሮና ቫይረስ ተረኺብዎም ኣብ ሆስፒታል ተዓቒቦም ዝጸንሑ ሸውዓተ ዜጋታት ሓውዮም ሎሚ ተፋንዮም። ሩስያን ቱርክን ተቋሪጹ ዘሎ ካብ ዩክሬን ብጸሊም ባሕሪ ዝግበር ሰደድ እኽሊ ዳግም ንምጅማር ተዘራሪበን። ሩስያን ሶርያን ሓባራዊ ናይ ነፈርቲ ውግእ ልምምድ ከም ዘካየዳ ኣፍሊጠን። ኣብ ኢራን ባቡር ምድሪ ካብ ሓዲዱ ድሕሪ ምንድልሃጹ ብዝሰዓበ ሓደጋ ብውሕዱ 21 ሰባት ሞይቶም። ነዚ ሰዓት እዚ ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤረ ቲቪ ክትከታተሉ ብኽብሪ ይዕድም። ስለ ምክትታልኩም ኣዚና ነመስግን። ሰላም።